ጽምብል መበል 22 ዓመት ናጽነት ንምድማቅ መምህዳራት ከባብን ትካላትን ዘዋ ማእከል በአቀራርቡና ወዳድቡን ፍሉይነት ዝነበረ ምርኢት ካርኒቫል በ21-22 ግንቦት በቀንዲ ጎዳናታት ከተማ አስመራ አቅሪበን ነቲ በ22 ግንቦት ዝቀረበ ካልኣይ ክፋል ሓይሎም በረቀ ተኸታቲሉ ኣሎ نفسها جنحكا حفاش كتبلي سوونت دليا لك خمسة قبلي ጽምብል መበል 22 ዓመት ናጽነት ንምድማቅ በ21-22 ግንቦት ኣብ ሰዓታት ድሕሪ ቀትሪ ዝቀረበ ምርኢት ካርኒቫል መምሕዳራት ከባብን ትካላትን ዘዋ ማእከል ካብ ተዓዘብቲ ልዑል ኣድናቆት ረኺቦ ب22 ዝቀረበ ብትሕዝትኡ ኣቀራርቡኡና ወዳድቡኡን ምዕሩግ ዝነበረ ካልኣይ ክፋል ምርኢት ካርኒቫል ኣብ ማሕዳር ዞባ ማእከል ኣቶ ካሕሳይ ገብረ ህይወት ሚኒስትራት ካልኦት ሰበስልጣን መንግስትን ግንባርን ከምኡውን ብኣሽሓት ዝቁፅር ህዝቢ ኣብ ዝተረኽብሉ ስነ ስርዓት እዩ ተበጊሱ እቲ ሸውዓተ መምሕዳራት ከባብን 10 ትካላትን ዝተሳተፈው ምርኢት ንገስጋስ ጉዕዞ ልምዓት 22 ዓመታት ናጽነትን ራእይ መጻን ንባህልን ክብርታትን ሕብረተሰብ ኤርትራን ንኸተውን ከምኡውን ፍርያት ትካላት ዘንጸባረቕ ኮይኑ ብባንድ መረሻት ዝሰኒዩ ካብ ሓወልቲ ሽዳ ድሕሪ ምብጋሱ ብጎደናታት ሰማዕታትን ሓርነትን ሓሊፉ ክሳብ ባሕቲ መስከረም በፂሑ عزبتي أبزها بوريتو مدبات صنبل ناصنت بأزي وعوعن معروغن هواهوي كايد بمحلاو لعول في السهندستان كم استسمعون بمتكاس ህዝቢ ኤርትራ ንዝመፀ ተጻብኦ ብዝለዓለ ወዳብን ሓይልን ተዓጢቁሉ ከም ዘሎን ጉዕዞ ልምዓት ብዝኾነ ይኹን ኩነት ከም ዘይቁፅን ኣነፂሮም ክንደይ ኣሽሓት ብፀት ዝሕለፍናሎ ክንደይ ደቅና ተሰውኡሉ ስለዝኾነ ንሕና ካብ ክብሪ ጌርና ክንሕዛን ግባና ምክንያቱ እዚ ብቀሊል ኣይኮነን መፅኡ እዚ ናይ ሃገር ምምፃሲ ብዙሕ ነገር መስዋዕት ተኸፊሉ همزي سنة دمتها نزي قدنتها فتخبرن فتدمو قيسي قدنتي صبو كقولت ما نيكلني ناتندا تعم ايري تنفس سلا سواتنا كنزيلنا زهو زنا تنفس زلنا دمو من عصم من سلازفسسو انا نبر بمنتاي رخبنا يزي هاوزي سمعتاتنا كبرن مغوسن نعاهم بحبن بحبو ما عنطو شط عبيلو نزمت أبديهو يسجر حزب إرترا صنع عود حزب إرترا مجلس خمانية أيرخبون للناتو نساتو مسئبهم معلت ناتسنت حزب إرترا مبتعو دقيمو زحد سلع على مخانة بمجلاس نايلو معامد سنبل كابنا يزحلف عامتات فليزة بلو ህዝቢ ኤርትራ ነቲ ብቐጻሊ ክገጥሞ ዝጸንሐ ተጻብኦታት ብሓያል ስራሕ መኪቱ ኣብ ድልዱል ባይታ ብምርጋጹ ንዝበረኸ ምዕባለ ይምርሸሉ ኣብ ዘሎ እዋን በዓል ብምህላው ከም ዝኾነ ጠቂሶም ከም ወትሩ ንልምዓትን መውሓስ ልኡላውነትን ኣበርቲዖም ከም ዝሰርሑ ኣረጋጊጾም መንእሰይ ኤርትራ ሞ ኩሉ ግዜ ትርየኒ ኢኻ ሞ ዝኾነ ንዝመፆ ምካት ድሕር ኣይብልኒ ወላሓን ፀገም የብሉን እዚ ወላሓንቲ ኩላህና ድልዋት ኢና ንሃገርሲ ፀገም የብሉን كبرتي بقى بحثيرو ناصنت دامو مغلص يبلن بحثيرو ناصنت سلازي رخمنا كوينا دلينا نتنفس لنا سلازي ناصنت ازيا عباي ነገር ያ بحثيرو جميل مسكين نحن مسكين حبسنا كيف لك أمو بس أنا حبسنا كمان نقول لك مزحلي مسمعي كوينا ولد زحلي تسخن ومالك تريد لها ما يزنها بتاريخ قم جميرنا تبو يعني حبسنا وثانية من كلها تعد في نعت النت
لا مخمي مالك صبوا بطعم صبوا كنت كل علو صبوا علينا بطعم صبوا علينا حوسنا وسن يبلو ኣብዚ ንኽልተ ተኸታተልቲ መዓልታት ዝቐረበ ምርኢት ካርኒቫል ምምሕዳራት ከባብን ትካላትን ዞባ ማእከል ብጠቕላላ 13 ምምሕዳራት ከባብን 41 ትካላትን ተሳቲፈን መሰረት ናጽነት ርእሰ ተኣማንነትን ርእሰ ምርቆሳን እዩ ብዶ ህንፀት ሃገር ዝዕወት እምበኣር ነፃ መስመርና ተኸቲልና ምስሊ ንሰርሕን ጥምረት ህዝብን መንግስትን እናተረረም ዝኸይድን እዩ ኣብዚ ክቡር በዓል መበል 22 ዓመት ናጽነት ኤርትራ ጎልሒ ዝተንፀባረቐ እንተልዩ እምበኣር እዚ ድልዱል ጥምረት ህዝብን መንግስትን እዩ መኸተ ድርዕና ስራሕ ክብርና ሓይሎም በረቐ ካብ ጎደን ሓርነት